እቲ ሰብኣይ ሕጂ ብናይ ዓዲ እሞ ንሕሰቦ፣ ብናይ ሃገረሰብ፣ እቲ ሰብኣይ ዝኾነ ይኹን። ኖ፣ እዎ እሞ በቲ ናይ ብክልቲኡ ክነግረካ ኢለ እየ። እታ ሰበይቲ ምስቲ ሰብኣይ ትወፍር ዶ ኣይትወፍርን? ኩለን ኣይኮናን፣ ወፍራ እየን። ኦኬ፣ ደሓር ምስቲ ሰብኣይ ሙሉእ መዓልቲ ክትፅሄ እያ ትውዕል። ገዛ ምስ ኣተወት ከ እንታይ ትገብር? ብናይ ሃገረሰብ። ኣላ ቅጫ መግቢ ድዩ፣ ቅጫ ድዩ፣ ፀብሒ ድዩ፣ ገለ ይገብራ እየን፣ ያ። ሰርሓ ሙሉእ መዓልቲ ሙሴ እያ ትውዕል። ወላ ከማን ባይ መፅየን ሰብኣይካ ናቱ ስራሕ ከ ኣለዎ። ሰብኣይካ እንድሕር ደሊኽካ፣ ከብቱ የጣቡብ፣ ከብቲ ይዓፁ፣ ብዙሕ ነናትካሲ ኣለካ። እንታይ ግን መሲልኪ፣ ኩሉ ሻዕ ኣይኮነትን፣ ኩሉ ሻዕ ኣይኮነትን ክትፅሂ ትኸይድ። ኣብቲ ካልእ ዕረፍቲ ኸ ሕራይ ሰብኣይ ከይዱ ዕንጨትን ገለመለን የምፅእ። እንደገና ናብቲ ኩሉ ግዜ ኣይኮነትን ጓል ኣንስተይቲ ግራት ትኸይድ። ከይዱ ማሕረስ ሓርስ። ሰበይቲ መዓስ እያ ትሓርስ ትሕግዝ መሲልኪ? ቅድሚ ማሕረስ እንታይ ኣሎ መሲልኪ? እዚ ክስታይ ኣሎ። እዚ እንታይ ዝበሃል ወደይ? ሕጂ ነቲ ኣግራብ ኣታ ጎልጓል። ነዊሕ ፃህያይ፣ ምፅህያይ። ኖ፣ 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 ነቲ ቅድሚ ማሕረስ እኮ ኣለከ ዘለኹ። ነቲ ኣግራብ እዚ ክስታይ ትገብሮ ኣሎ። ምጉልጓል፣ ተኣልዮ፣ ምጉልጓል፣ ምጉልጓል። ምጉልጓል። ነቲ ኣግራብ ምጉልጓል እኮ ፃህያይ እዩ እንድዩ። ምጉልጓል፣ ኣይኮነን ምጉልጓል ዝበሃል፣ ድሕሪ ማሕረስ። ጠፊኣትን። ገልገል። ምጉልጓል ዘበይኑ እዩ፣ ምጉልጓል እዩ ወዲ ቅድሚ ማሕረስ እንታይ ትብል ኣለኻ ወዲ ጀጋኑ? ምጉልጓል እዩ ዝበሃል። ምጉልጓል እዩ። ኣነ እኮ ክነግረኪ ቀዳማይ ሓረስታይ እኮ እየ። ምጉልጓል ማለት ጠፊእካ ኣለና፣ ንነግረካ ኣለና። ጠፊኡካ ኣሎ። እሞ እወ፣ ሕጂ ድሓን ነቲ ኣግራብ ምሽ ኣሎ፣ ስለ ክረምቲ ዝነበረ ድዩ ገለ መዓት ኣግራብ ይጸንሕ፣ ገለ መለ፣ ገለ መለ ንዕኡ እቲ ርስሓት ተፅርዮ፣ እቲ ድባልዓኡ ነቲ እኽሊ ድበልዓ። ቆጥቋጥ፣ ቆጥቋጥ፣ ቆጥቋጥ። ታንክ ዩ ጋይስ። ነንበይኑ እዩ እምበር ብናይ መቆጥቋጥ እሞ ዓድና ሰብኣይ ጎልጎል ኣይበሃል። ሰበይቲ እንታይ ትገብር? እወ፣ ንዑ እንዲ ከብጻላ ዘድየ። ሕጂ ምቁጥቋጥ ቅድሚ ማሕረስ ሰብኣይ ዲኮቱ ይጸሪ፣ ኩሉ እቲ ግራት ይቁጥቁጦ፣ ይኣልዮ ማለት እዩ። ሓዊ የቃጽሎ። እቲ ግራት ወዲ ጀጋኑ ሓቂ ዘይትዛረብ። እቲ ግራትሲ ከምዚ ይሓርሶ ቅድሚ ክስታይ እምበረይ፣ መዓስ መዓልቲ ኣበይ ግራት እዩ ደኣ ከምኡ ቁጥቋጥ ገለ ዝበቕሎ? እቲ ግራት ፍሉጥ እዩ። በረኻ ስምዕኒ፣ ድዩ ስምዕኒ፣ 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 ዝኾነ ክስታይ ገይሩ ይጸንሕ እዩ። ኣነ ሲ ድልዱል ሓረስታይ እዩ። ዝኾነ ኣብቂሉ ይጸንሕ እዩ፣ ተረዲእኽኒ? ዝቑጥቆጥ ደሓን ግደፍ፣ ክንረዳእ ኢና። ዝቃጸል፣ ዝቃጸል እንተሃልዩ ይቃጸል ማለት እዩ። ስለ ስኺ ዓንተወይ ስለ ዝሰማዕናኪ ሕጂ ንእሽተይ ንዓና ከዓ ዕድል ታክስታይ። እዚ ነታ ጓል ናይ ጓል ኣንስተይቲ ሲ ትሰርሕ ስለ ዝበልኪ እቲ ናይ ሰብኣይ ከዓ ክንነግር ስለ ዘለና። ቅድሚ ማሕረስ ዝኾነ ነገራት ቆጥቃጥ ትገብር፣ ቆጥቃጥ ኩሉ ምስ ወዳእኻ ኸ ከብቲ ከይበልዕኦ ድማ ሓፁር፣ እቲ ቆጥቃጥ ናብኡ እንድዩ ዞብዞ ናብኡ ኢኻ፣ ሓፁር እናቆጥቀጥካዮ ከለኻ ሓፁር ተኮይኑ ናብቲ ግራት ኢኻ ትሓፅሮ። ሕጂ እንታይ ክብል ደልየ ዘለኹ፣ እዚታት ኩሉ ምስ ወዳእኻ ድማ ማሕረስ ሰበይቲ ይኮናን ትሓርሶ። ሰሙን ድዩ ድወስደሉ፣ ሰለስተ መዓልቲ ድወስደሉ፣ ሓንቲ መዓልቲ ድወስደሉ ድማ ማሕረስ ይሓርስ። ኣብ ፀሃያይ ድማ ኣዴታትና ኩሉ ግዜ ኣይኮናን። ሕጂ ሓደ ሓደ ግዜ እንድሕር ሕፅቦ ድዩ ገለ ድዩ ገለ ተልይዎን ሰብኣይ ገዲፍዋ እዩ ዝኸይድ። ደቁ ተሃልዮሞ ከማን፣ ደቁ ተሃልዮሞ ግድን ኣይኮነትን ሰበይቲ ትኸይድ። ኣሎ ትተርፈሉ ግዜስ ኣለዋ። ማዕረ ሰብኣይ ኣይኮነትን ትስጉም። ሕጂ ኣይትሰርሕን እያ ገለ ግና ኣይንብል ኢና። እቲ ኣብ ገዛ ዝውዕሎ ስራሕ ከማን ከቢድ እዩ፣ እሰርሓ እየን። ሰበይቲ ዋላ ኣብ ኤርትራ ዘላሲ እንድሕር ብዓይኒ ሓቂ መፂኺ፣ ናይ ዕቁብን ናይ ወረን ዘይኮናን እየን። ትኸይድ ድሕሪ ስራሕ ስለ ብዙሕ ዘይብላ፣ ናይ መሓዛኣ ተኣኪበን ዘይኮናን እየን ድዕላ ዝውዕላ። ኣበይ የርክባ? ሰብኣይሲ እኽሊ ከመን ኣሪለን? ላላላላላላ። እኽሊ እናበላ እናበቆፃ ድየን ገለመለ ቡና ሰትያሲ። ምስ ጎረቤት ኣበይ ክትዕልል ወዲ? ክዳውንቲ መን ይሓፅበላ? ሙሉእ መዓልቲ ክሓፅባ እየን ዝውዕላ። እኽሊ ክዳውንቲ ክሓፅባ። ሕጂ ንሕና እሞ ኣብቲ ስራሕ ኣይኮናን፣ ምንኣስ ኣይኮናን መፂና ዘለና። ኣዴታትና ይሰርሓ እየን፣ ዓቕሚ ነብሰን ስራሕ እዩ ዘለወን። እቲ መናባብሮ ናይ ኤርትራ ከምዚ ዘለናዮ ኣይኮነን። ንኣብነት ኣብ ነፍሲ ወከፍ ሕጂ ፅቡቕ እዩ ዘሎ። ሕጂ ይሓይሽ ማለት እየ። ሶሪ፣ ኣነ 16 ዓመት ገይረ ሕጂ ኩሉ ናይ ኤርትራ ክገልፆ ኣይክእልን እየ። ቅድሚ ሕጂ ግን ነዴታትና ክብዝ ዝበለ ስራሕ ነይርወን። ክዳን ባዕለን ሓፅባ ኣብ ገለ ሩባ ወሪደን፣ ገይረን ኣብ ሩባ ወሪደን። ጥስቲ ወላ ወላ እንታይ ትገብር ሰበይቲ ከይዳ ክትሓፀብ? ከመይ ድዩ ትዓድኹም? ኣሎ እንዶ ከምኡ ኣሎ ምሽ፣ ኣብ ሩባ ወሪደን ምሽ ይሓፅባ እየን ክዳውንቲ ሒዘን ገለ። እንታይ ክትገብር ሩባ ክትከይድ? ኣበይ ደኣ ትሓፅቦ? ይብልኩም እንድዩ። ማይ ተምፅእ ኣብ ገዛ። ኣብ ሩባ። ከላስ ሕራይ ኣብ ገዛ በል ደሓን። ኣብ ዓዲ ብሩባ እዩ ዝሕፀብ፣ ኣብ ዓዲ ብሩባ እዩ ዝሕፀብ። ገሊአን ካብ ጥስቲ። ኣብትና ሙሉእ መዓልቲ ፀጢሓቶ ሽዑ ኣብኡ ክትሕሎ ክትውዕሉ። ከምኡ እዩ። እቲ ኣብ እንድዒ ተዓድኹም ከመይ እዩ ኣብ ሓደ ዓድና እታ ኤርትራ እኮ ሓንቲ እያ እንታ ወዲ ጀጋኑ። ጠፊእኒ እንዲ ዘሎ ኣብ ሩባ ንምንታይ ኣብ ሩባ ዝሕፀብ ኣሎ ሕጂ ኣባና ማለት እዩ። መርዓዊ ኖ ኖ እንታይ ዝበሃል ናይ መርዓዊ ዝክስታይ ዓሱር ዓሱር ዲ ገለመለ። እንታይ ዓሱር ናይ ሞት እንዲ ዓሱር። መቃብር። ላላ ዋላ ናይ መርዓውቲ እንታይ ዝበሃል ዓሱር። ሳልስቲ ሳልስቲ። ሳልስቲ ዝበሃል ዓሱር። ዓሱር ኢና ንብሎ፣ ዓሱር እዩ ዝበሃል ናይ መርዓውቲ ዶ? ጠጠው ቀቲልዎ። ላላላላ እሞ በበይንኹም ኣለኹም እስከ ፀሓፉ። ተስካርን ዓሱርን እንዲኻ ጌርካዮ። ዓሱር ናይ ላላላላ ናይ መርዓዊ ድሕሪ ክንደይ እስከ? ሳልስቲ ሳልስቲ። ሳልስቲ ዝበሃል ዓሱር ናይ ዝሞተ። ናይ ምንታይ ሳልስቲ? ናይ ምንታይ ሳልስቲ? ናይቲ ተመርዓዊ። ሓማውቲ ይብለካ ኣሎ። ሓማውቲ ደኣ ሓማውቲ ድኸዳን እንዳ መርዓት እየን። ሓማውቲ መን ኢልኩም? መርዓዊ ኣብቲ ሩባ ከይዱ። እንታይ ይገብር ኣብ ሩባ ከይዱ? ከተማ ዳዕበና ንሓይሽ ካባኻ ወዲ ጀጋኑ። ሕጂ ኣይተብላ ኣይተብላ። ኣብ ዓድና ኣብ ሻምቆ ዝኾነ ሰብ እስከ ምፃእ ናይ መርዓዊ ዓሱሩ ንብሎ ንሕና ኣብ ሻምቆ ብለክ ኣለኹ። እቲ መርዓዊ እተን ሓማውቲ መፃእየን ገለመለ ኣይዶ ነው። እቲ መርዓዊ ግን እንታይ ገብር? ሩባ ንኸይድ፣ ሩባ ከይድና ዓርኪ ጥራይ ዝሓፅቦ ነቲ ክዳውንቲ ናይ መርዓት ናይ መርዓዊ እዕሩኽ እዮም ዝሓፅቦ። ጓል ኣንስተይቲ ኣይትሓፅቦን እያ። እዚ ጌርና ንምለስ። ኣብ መርዓ እዩ እዚ ናይ መርዓ። ያ ዓሱር ይበሃል ብሎ ከለዉ እኳ። እንድዒ። ናይ መርዓ እምበር ናይ ምንታይ ናይ ሞት ዶ ተዛሪብና ኢና? ያ ሓው። ናይ ወዲ ጀጋን ናይ ንሕና በን እንታይ ንፈልጥ? ኩላቶም ኣብ ታሕቲ ዝፅሕፉልክ ዘለዉ ራእዮም ዓሱር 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 ብሎ። ናይ ሞት ከ ኣሎ። እዛ ፀጋ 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 ክትላገፅ ኢኻ ቲኺ። ኖ ኖ ኖ፣ ዓሱር ግን ኣነ ሰሚዐ ይፈልጥን እየ። ተስካርና ዓሱር እንድበሃል ናይ ሞት ከሎ ዶ? ናይ ሞት ግን ዓሱር ይሰሚዐ ኣለኹ። ናይ ምንታይ ዓሱር? እስከ ፅንሒ፣ ምስ መተዳ ናይ ምንታይ ዓሱር ማለት እዩ? ኣብ ክንደይ እዩ? ኣብ 40 ድዩ? ኣብ 40። ኣብ 40። ድዩ? ኣብ 40 ዓሱር። እሞ ኣብ 40 ዓሱር ዝበሃል ኣሎ፣ ተስካር ዝበሃል ኣሎ። ናይ 40 እዩ ዝበሃል እምበር። ን12፣ ኣብ 12 ዓሱር ይግበር ናይቲ ሰብኣይ። 12፣ 12። ኖ ኖ ኖ፣ ኣብ 12 እቲ መቃብር ከይዶም ይነጥቅዎ ሽዑ። ይነጥቅዎ። ዓሱር ይበሃል። ኣብ ሳልስቲ ዝበሃል ናይ መርዓውቲ። ላላላላ እንታይ ሳልስቲ? ወዲ ጀጋኑ። ኣብ ሳልስቲ ገዓት ሳልስቲ ክትገብርያ ዘለኺ መርዓት እኮ እዚ ሓራስ እያ እኮ ገዓት ሳልስቲ ዝበሃል። ኣታ ተሓዋዊስናይ ማለት። ሕጂ እተን ደቂ ኣንስትዮ ባይ ዘ ወይ ኣይቲ ኣነሲ ፅቡቅ ገይረ እየ ዝፈልጦ። ሕጂ ካልእ ካልእ ክተውፅኣሉ ዘይገለሲ ኣንሕና ዓሱር ናይ መርዓዊ ንኸይድ ኣብ ሩባ ሓፂብና ድማ ክዳውንቲ ሰለስተ ኣርባዕተ ኢኻ እኮ ትሕዝ። ከምዚ ኩሉ ነገራቱ ገለገለ ኣይኮነን። ነቲ ክብረት ጥራይ ዝበሃል ኣሎ ከምኡ ስለ ዝፀንሐ ንበረኻ ትኸይድ። ተብልዎ ንዕኡ ክዳውንቲ ትሓፅብሉ ከምኡታት ድዩ? ሽዑ ድሕሪኡ ሓማውቲ ከዓ ይመፃ ግድን መስለኒ ኣብ ናቱ ፀጋብ ገለ ኣላ። ሓማውቲ እንዳተሓፀነት ከላ ስድራ ናይቲ ወዲ እየን ድመፃ ናብኡ ሓማውቲ። እዚ ሓማውቲ ምስቲ ዓሱር ድዩ ዋላ ምስቲ ሓማውቲ በይኑ ድዩ? ሓደ ግና እቲ ዓሱር እየን ዝመፃ። ኖ ኖ ኖ፣ ሓማውቲ ምስቲ ዓሱር እዩ ብሓንሳ ይኮ ሓማውቲ ይመፃ ገለመለ ገለመለ በቃ ከምዚ ጌርካ ትኸይድ። እሱ ኣብ ካልኣይ ሰንበት እዩ። ከም ሕጂ ሰንበት ተመርዓዊ ኣብ ካልኣይ ሰንበት ሓማውቲ መፃ እንታ ወዲ ጀጋኑ ሕምባሻ ሒዘን ፀብሒ እንጀራ ሒዘን ናብቲ እንዳ ጓል እንዳተሓፀነት ከላ ናብኡ መፃ ኣብታ ካልኣይቲ ሰንበት ማለት እዩ። እዋ ኣነ እኮ እቲ ሓንቲ ሰንበት እቲ ሓንቲ መዓስ እዩ ገለ ኣይበልኩን። እወ ናይ 40 ኣይኮነ ዋላ 80 ኣይኮነ። ኣብ 40 ናይ ምንታይ 40? እቲ 40 እኮ ናይ ሞት እዩ እኮ። ኮይና ናታ ዘናንስቲ ክላ ሕጂ እንታይ ኢና ምፂናዮ? ንምንታይ ኢና ምፂናዮ? ኣብቲ ርእስቲ ክንከይድ እዚ ምሕፃብ እንድያ ምፅያቶ እዛ ፀጋ ኣብ በረኻ ኣብ ሩባ ከይደንሲ ይሓፅባ ኢላ ኣብ ሩባ ከይደንሲ ሽዑ ፀጋ ግን እወ ኣለዋ ገለ ኢላ ኣብ ሩባ ከይደንሲ ሓፂበን ኣብኡ ከፅጥሖ ክውዕላ ገለ መለ ተሰኪመንኦ ብምንታይ እየን ክመፃ? ኣብ ገዘአን ማይ ተምፅእ። ንግሆ ንበረኻ ወፍራ፣ ንግሆ ንሩባ ከይደን ኣብኡ ሓፂበን ኣንቂፀንኦ ንገዝአን ይመፃ። ኣብ ምንታይ ገይረን? ኣብ ጎማ? ኣብ ጨርቂ በንሶላ ኣሲረን ኣንታ ወዲ እቲ ነፀላ ኣሲረን። ጨርቂ ዳ፣ እሂ ጨርቂ ዳ ማይ ይዕቁር ድዩ? ኣሲረን በቲ ጨርቂ ገይረን። ኖ፣ ሑፃ ምሽ እክባ ደሓር ኣበይ ዓድኹም? ኣበይ ድዩ ዓድኺ? ኣብ ኤርትራ። ዓድኻ? ጎማ ኣበይ ዓድኺ? ዋ፣ እታ ዓዲ እዚ ሃገራዊ ፅሉል ይመስለኒ። ኣበይ ዓዲ? ዓዲ ድሕፍሮ ትውልዲ። ኣበይ ድዩ ዓድኽን? ኣብ ዓዲ ፀርፍና ኣውራጃውያን ክኣብሉና ፅባሕ። ሻምብቆ። መዲን ዓለም። ዓድኻ እኮ ይሕፍረካን ዓዲ? እዚአን ኣውራጃውያን እየን ንብላኻ። ዓዲ? እዚ ሃገራዊ ዘሎ ገለ ገለ ሕማም ክህልዎ ኣለዎ። ኤርትራ። እንታይ ፀገም ኣለዎ? ዓድኻ እኮ፣ ዓድኻ እንታይ ኣውራጃ? ኣውራጃ እኮ ትውልዲ ዓድኻ እዩ ናብ ኣውራጃ እሞ እቲ ትወስደካ። ሃገረ ሰብሲ ወዲ ጀጋኑ ሓወይ፣ እቲ ሃገረ ሰብሲ ኩሉ ሓደ ዶ ኣይኮነን? ደሓን ኣበይ ዓድኽን ደሓን ንገራና፣ እንታይ ፀገም ኣሎ ድዩ? ኣነ ክነግረካ፣ ኣነ ዓንሰባ መለዛናይ ጭድድ። ኦ፣ ኣስሚር መለዛናይ ዲኺ? ርኣየ ከምኡ ከይትብለኒ እኳ እየ ንሰንጋገ። ሕጂ ዝኹሉ ይብልኒ ክትብል ፀኒሕካ ከምኣ ጌርካ፣ ከምኣ ኢልካ። እንታይ ይብልኒ ዘይሊ ኣነ? ብዓዲ ዳ ኮርዕ። መለዘናይ እኮ ሃ ድፍእ እንታይ ኣለካ? ሕጂ ግደፍ፣ ሓቀን እየን እሞ። ዋ፣ ግደፍና። ስሙ ናይ ቦም እንድዩ። ግደፍ፣ ግደፍ፣ ግደፍ። ኣብ ዓይኒ ጣታ ኣኹድት፣ ኣታ ርጉም ዘርኢ። ከመይ በጃላመይ ድፍእ እብልካ ኣምላኽ። ኣብ ኩላይ ትብጻሕ ኣታ ርጉም ሸይጣን። ወይ፣ መን እዮም ከምኡ ዝብላ? መለዘናይ፣ ኣብ ዓይኒ ጣታ ኣኹድት፣ ሃ ድፍእ እብልካ ኣታ። ተደምሰስ፣ ተሞንቀስ። ዋ። ሞቃሲካ ትምጻእ። መርገም እኮ ኣይኮነን። ናይ መርገም እኮ፣ መርገም እኮ ኣይኮነን። ናይ መለዘናይ መርገም እኮ ኣይኮነን። ሞንቆሲካ ትምጻእ ደኣ እንታይ እዩ? ምርቓ? ግደፍ፣ ግደፍ። ኣቲ እዚ ዓለም ሙሉእ ዝፈልጦ እዩ። እዚ፣ ዋ፣ እንታይ ግደፍ እንዳ ኣጀንዳ ከይገብሩኒ። እዚ እኮ ንስቕ በል እስኺ። እዚ እኮ እዚ ክስታይ እዩ። ናይ መለዘናይ ዘይፈልጦ ሰብ የለን። እዚ ናይ መለዛናይ ከዓ መርገም ኣይኮነን፣ ፀኒሕዎም እዩ ናይ ኣቦ። ገዲፎም እዮም ሕጂ፣ ገዲፎም እዮም። ይብልና ፀኒሕዎም እዩ ናይ ኣቦታቶም ኢልኪ። ገዲፎም እዮም። ወይ፣ እቶም ጀጋኑ። ወሓቀን በዚ እንዳ ጎሪሐ ቁስበል፣ ድንቁር በል፣ እንዳበሉሲ መርገም ኣይኮነን? ካብዚኣ ትኸፍእ መርገም የላ። ሓደ ግዜ፣ መነ፣ ሓደ ግዜ ኣብ መንጎ ከብቶም ኣትዮም፣ ኣታ ግደፍና ሕጂ፣ ግደፍ እንዶ። ዋ። ዋ፣ ኣታ፣ ወዲ ጀጋኑ። ቲክቶክ ኣለ፣ እንታይ ሽሙ? ዩቱብ ኣለካ ድዩ? ክልተ ወርሒ ገይረ ከይሰራሕኩሉ እቲ ዩቱብ፣ ወ። እንታይ ደኣ ጭፍጭፍ ደብልናያ ንጓል ኣሉላስ ኣብኡ ሪአዮ ሎማዓንቲ። ናይ ብቕቲ ማለት እዩ። ናተይ ኮነን፣ ኢትዮሞ ማለት እዩ እኳ እዩ። ኣነ እዛ ገዲፈ እንደ ዘለኹ ክልተ ወርሒ ገይረ። ኣብኡ ወፂና ኣለና። ኣብኡ እናኣተዎ ቀልጢፎም እቲ ኮፒራይት ስለ ዘይገበርኩሉ ደሓን ንዕቀልና ንግበር። ግደፍ። ኣይተጉሂኒ፣ ኣ? ተጠቐመሉ ንስኻ። ደሓን ክንጥቀመሉ ኢና፣ እቲ ኮፒራይት ክንሕዞም ኢና። ኣብታ ሕጂ እተው፣ ኩሕላ ኢልኩም ኣብታ ዩቱብ እተው። ንኺድ ደቂ ቅድም። ንመዓልቲ ክሰምዖ ውዒለ ብቕድሚ ትማሊ ምስ ጓል መን ሽማ ምሳይ ነይራ። እንታይ ክትኮን ክትፍዝ ዘለኻ? እኳ። ኣይፈዝዝኒ ዘለኹ፣ ቁሪ ብርትዕ ስለ ዘሎ እዩ። ሕጂ ሓቂ ዘረባ። ዋይ፣ መርዓዊ ትቆርር ኣለኻ? ኖ፣ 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 እዚ ግዜ፣ ክስታይ ክገብር ኣለኒ፣ ክሓስብ ኣለኒ፣ ኖ? ምስ ነብሰይ እንታይ ይገብር ኣለኹ፣ እንታይ ይጥቀመሉ ኣለኹ፣ እቲ ማስ ሜዳ? ንዓዲ ሃገር ጥራይ ዘብልዖ ዘለኹ ኣነ። እዋ፣ ኣነ ገሪምኒ። በዚ ህዝቢ የስሕቆ ገለ መለ ሳንቲም ቀያሕ የብሉን ኩሉ ገለ ወዲ መለ። ጀጋኑ፣ ወዲ ጀጋኑ፣ ወዲ ጀጋኑ መሊኡ። እባ። ዓይንኻ ቆሊዑ ኮፍ ኢልካ እንዳሓደርካስ ሃገር ክበልዕሉ? መመሸጥ ሒዙ ተሪፉ። እንታይ ድዩ፣ ሓቂ ዘረባ? ዋ፣ ገርም እዩ። ክትዛረብ ትኽእል ኢኻ፣ ክትዕልል ትኽእል ኢኻ፣ ትብል ትኽእል ኢኻ፣ ትክእሎ ትኽእል ኢኻ ማለት እዩ። ግን እቲ ኩሉ እቲ ማስ ሜዳ ትኽእሎ ማለት ኣይኮነን። ሕጂ እቲ ኮፒራይት እኮ እዩ እቲ ፀገም ዘሎ። ስኢኖም እኮ ኮፒራይት እንድሕር ሕጂ እኳ ኩሉ ሰብ ደስሕቕ የለ ገለ የለ። ሕጂ እስኻ ንዓኻ እዮም ባህ ኢሎም እንጀራኦም እስኻ ባኻ እዮም ዝፅበዩ ዘለዉ። ድጠቅም ደይጠቅም ትፃወት ኢልካ መስሓቅ ተዛረብካዮ ቁም ነገር ትዛረቦ ኩሉ ኣኻኺቦም ኣኻኺቦም ብሓንሳእ ገይሮም የውርድዎ ኣለዉ። እንደይ ትገብር እስኻ ኸ? ባይ፣ እዞም ኤርትራውያን ሕማቓት ኢኹም ኣወዳት። ካልኦት እኮ ምንሃና ከ ኣይኮኑን እኮ ካልኦት እዮም ዝጥቀምሉ ከዓ ፍርቁ። ኣይ፣ እንካዕ ስገር ያ፣ ሽምዳ። ዋ። ዋ። እዛ ፅምዶ ከዓ እንዳሰራሕና እያ። እዛ ናይ መለዛናይ ግን ኣታ ገለ፣ ዋ፣ ኣታ ደ ማዕረ ግደፍ እንዶ፣ ግደፍ እንዶ፣ በጃኻ ግደፍ። ገዲፈ ኣለኹ ዛሬ። ገዲፈ ኣሎ። ባይዘወይ ግን እንታይ እዩ ከይዳ እምበር ኣብ ኤርትራ ሲ ኣብ ኤርትራ ይጥዕም ነይሩ ብእውነት ሓዳ እንታይ ይመስልካ ወዲ ጀጋኑ ሓወይ፣ ቆልዑ ወሊድካ ኣብዚ እቶም ቆልዑ ከም ምስኻ ከምቲ ብዓድና ጌርና ነዕብዮም ናህና ኣይኮኑን። ብሓፂሩ እቶም ቆልዑ ኣብ ትምህርቲ ምስኦም ይውዕሉ። ትፈርህ። ብጣዕሚ። ወዲ ንእሽተይ ቆልዓ ትፈርሕ። ኩሉ ነገር ኩሉ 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 ወሊድካ ሲ ኣብዚ ሃገር ትፈርህ፣ ወደይ እንታይ ይኸውን? ወስዱለይ። ምክንያቱ ኣብዚ ዓዲ ኩሉ ኣሎ። ትዛረቦ ትፈርሕ። ሓደ ከዓ ኣብ ኤርትራ ዘይረኸብካዮ ዕድል እቲ ቆልዓ ኣብዚ ክረኽቦ ይኽእል እዩ፣ ግን 90 ሚእታዊት ከዓ ዝተበከለ እቲ ኣካይዳ ናይዚ ዓዲ ነገር ደይ ስደት ስደት እዩ። እምበር ኣብዚ ወድኻ እንድሕር ስነ ስርዓት ኣምላኽ ሂብካ ዶክተር ክኾነልካ ክእል እዩ። ተማሂሩስ እቲ ዝለዓለ ደረጃ ክበፅሓልካ ክእል እዩ። ግን ኣብኡ ስጋብ ዝበፅሕ ብዙሕ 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 መሰናኽል እዩ። ስቃይ፣ ብዙሕ ብድኻም ኣለዎ። ብዙሕ ስቃይ። ሕጂ ኣነ ኣብ ኤርትራ ኣበይ እሞ ማለት ጥዑም እዩ፣ ደሓን እዩ። እቲ መነባብሮ ክብድ ኢሉ እዩ። ያ እሱ ዶ ኣሎ፣ ከቢድ ኣሎ፣ ብዙሕ ነገር ጎድለካ እዩ። ኣመርዖ ኣቢልካ ዓርኪ ሕዝ ኣብ መርዒኻ ተፀጉ። ኣብዚ እኳ ባ ደማዕሪ። ዶክተር ሳሌም ከ ናብራ ዶክተር ሳሌም ናይ ስኒ ሓኪም ኣለኸ ዲዮ ሳሌም? ኣሚነ። ኣነ። ኣሚነ ትበሃል መፂና ኣላ። ሰላም ሰላም ወዲ ጀጋኑ፣ ከመይ ኣምሲኹም? ሰላም ሰላም። ኣነ እኳ ብዙሕ ላይፍ ገለ ይኣቱን እየ፣ ብዚ ናትካ ደስ ስለ ዝብለኒ ኣጋጣሚ ሎም መዓልቲ ኣትየ። እዋ ኣብቲ እዛ ናይ ኤርትራ እንታይ ትብላ? እዛ ሓዳር ናይ ኤርትራን ናይ ኤሮፓን ኣየናይ ሞር ዝበለፀ ኮይኑ ይስማዓካ ዘሎ? እዎ ሕጂ እንታይ ድመሲልካ ወዲ ጀጋኑ ሓወይ፣ ኩሉ ግዜ ኣብዚ ደገ ኣብ ኩሉ ኣውሮጳ ኩን ኣብ ካናዳ ኣብ ኩሉ እዚ ህዝብና በቃ ኣብ ህልኽ ስለ ዝኣትዎ እዩ፣ ሸለል ምባል የለን ምሻሎ። ሰብኣይ ኮንካሲ ምስ ሰበይትኻ ተብል ኢኻ ወይ ገለገለ ግን ሸለል ትብል ሕልፍ ትብሎ ሸለል ዝበሃል ኣሎ። ዋላ እቲያ ሰበይቲ ማለት እዩ። ሕጂ እቲ ቀንዲ ኣነ ዝብሎ ህልኽ እዩ። በቃ እቲ ህዝብናስ ኣብ ህልኽ ኣሎ ጥራይ ዝብል በቃ ኣነ። ሕጂ እቲ ህልኽ እንድሕር ቁርብ ዘይተቢሉ ኣሸጋሪ እዩ ማለት ይኸውን። ኦኬ። እምበር ከም ዝበሎ እቲ ሓፍትና ትዛረብ ነይራ ቅድም ኢላ፣ እቲ ኣብዚ ደገሲ እቲ ህይወት ዝቐለለ እዩ፣ ዋላ ንጓል ኣንስተይቲ ዋላ ንወዲ ተባዕታይ ማለት እዩ። እቲ ወዲ ሰሪሑ ይመፅእ፣ እቲ ጓል ከዓ ብዓቕማ ማለት እዩ ማዕረ እዩ እቲ ህይወት። ግን ህልኽ በቃ ኣነ መወዳእታ ሓንቲ ዝብላ በቃ ህልኽ ንግደፎ ጥራይ ዝብል በቃ። ሰብኣይ ከም ሰብኣይ ክኸውን ኣለዎ፣ ሰበይቲ ከም ሰበይቲ ክትከይድ ኣለዋ። እወ ሕጂ ዝሕለፍ ከዓ ሸለል እንዳተባሃልካ ምሻሎ። ነናትካ ስራሕ ድማ ክትፈልጥ ኣለካ። እወ። ሕጂ እሞ እንታይ ድዩ ፀጊሙ ዘሎ መሲልካ? ጓል ኣንስተይቲ ኣነ ኮይኑ ዝርድኣኒ ኣዴታትና እቲ ዝኸበደ ብዘይ ናይ እዚ ናይ ኣዴታት እዘን ደቂ ኣንስትዮ ዝጥቀማሉ ሜደስ እየን ዝኸዳ ነይረን ብጨርቂ ብጨርቂ። ሕጂ መስለኒ ናይዚአን ኣብዚ ደገ ዘለዋ ብዙሕ እዩ ዝመፀን መስለኒ። ብዙሕ ስለ እንድዒ ይካፈፈል ድዩ ኮይኑ ኣብዚ ምስ መፃሲ ከምዚ ተመፂእኒ ክትሕግዘኒ ዲኻ፣ ፀብሒ ገዛ ክትውልውለለይ ዲኻ? ሕጂ እተን ደቂ ኣንስትዮ እንታይ ኮይነን መሲልካ? ነብሰን ኣዋዲቐን እቲ ስራሕ ናተን ናብቲ ሰብኣይ ኣውዲቐንኦ። ሕጂ ኣይርድኣንን እዩ ኣነ። እንድዒ ስኢሉ እዩ ክዓወን ከይከውን ኣብዚ ኤውሮጳ ምስ መፀ ይፈላለ ከይከውን፣ ናይቲ ዝበልዕኦ መግቢ ብዙሕ ስለ ዝበልዓ ብዙሕ ይመፀን ከይከውን እቲ ናይ ዴታተን ማለት እዩ። ብኡ መንፅር ከይኮና እንድሕር መፂእኒ ክትሕግዘኒ ዲኻ ገለገለ ዝብላ ማለት እዩ። ኣብዚ ሲ ሰብ መሰረቱ ክትዛረበሉ እውን ነውሪ እዩ። ጓል ኣንስተይቲ ስክ ትብል ኣለዋ። ሰብኣያ ሲ ሕማቕ እናረኣየ ንዑ ክጥዕሞ እዩ ሰብ ዝሕግዝ። ኣነ ኣብ ገዛይ ሰበይተይ ሕማቕ ኮላ ዓይነይ እናረኣየ ስክ ክብል ኣይክእልኒ። ኣብ ደገ መፂኻ ማስ ሜዳ ግን ተሓሚመ ናይ ኣዴታት ተመፂእኒ ክትሕግዘኒ ዲኻ? ምግቢ ክትሰርሓለይ ዲኻ? እንጀራ ከተውፃለይ ዲኻ? ገዛ ሕጂ እንታይ ኮይኑ መሲልካ? እንታይ እዚ ናይ ሰበይቲ ስራሕ? ኩሉ ትዛረቦ ኣሎ። ከካትዓካ ዝኽእል ዳ ከተምፅእ ኣለካ እምበር ንሰብኣይሲ ብዛዕባ ገዛ ብዛዕባ ፀብሒ ገለ መለ ኣብ ማስ ሜዳ ኮንካ ትካትዖ። ጂ ኣዴታትና ሲ ክብሎ እኳ ፀኒሐን ኩሉ ብሰንኪ ገንዘብ ድዩ ብሰንኪ መናባብሮ ድዩ እቲ ዝኸበደ ናብራ ኣብ ኤርትራ እዩ ዘሎ። ፅቡቕ ድማ ይሕልፎኦ ነይረን። እሰን ከማን ሓግዘኒ ይበላን። እዘን ኣሕዋትና ሕጂ I don't know እቲ ድኽመተን ናብ ወዲ ተባዕታይ የውፅኦ ኣለዋ። እቲ ናተን ስራሕ ሲ ኣይፈለጦን ዘለዋ። ገንዘብ ስለ ዝሓዛ ልክዕ ምሳኻ ክስራዕ ሓድራ ኣሎ ደልየን ኣለዋ። ኣነ እታ ገንዘብ መሓዝ እየ ዝብላ። ጓል ኣንስተይቲ ገንዘብ ያ ያ ያ ያ ስረስ ጓል ኣንስተይቲ ሰሪሓ ተኣቱ ተኸይና፣ ገንዘብ ተምፅእ ተኸይና፣ ልክዕ ሰብኣይ ኮይኑ እዩ ዝስምዓ። ሽዑ እንታይ ትገብር? ኣብ ሓደ ሬስቶራንት ትቁፀር እሞ ልክዕ ሰብኣይ ኮይና ትመፅእ ኣላ ማለት እዩ። ሰብኣይ ኮይኑ ዝስምዓ ኣሎ ገንዘብ ስለ ዘምፀት። ሓደ ትካል ወይ ከዓ ኣብ ሓደ ትካል ፅሬት ስለ ዝሰርሕ ወይ ኣብ ሓደ ትካል ከዓ ምስራዕ ናይ ድኳን ስለ ትሰርሕ ልክዕ በቃ ከምዚ ናይ ሰብኣይ ኮይና ዝስምዓ ኣሎ። ኖ ኖ፣ እሱ ገንዘብ ክትኣሪ ኢልካ ዝተገዛእኻዮ እዩ። ሰብኣይ ከዓ ከምኡ ማለት እዩ። ኣብ ገዛ ግን ሰብኣይ ከም ሰብኣዩ፣ ሰበይቲ ከም ሰበይቱ ክትከይድ እንታይ ክትክእል ኣለዋ። ይመስልካ ወዲ ጀጋኑ፣ ከምዚ ትብሎ ዘለኻ ተማልኣለይ ኢላቶ ዝሓሚማ ገለ መለ ሰበይቱ እንድያ። ሰበይቱ ማለት ትንፋሳ ማለት እዩ። ሰብኣያ ማለት ኣብ ድኾነ ነገር ሓጊዝዋ ወይ ሓጊዛቶ ፀገም የብሉን። እቲ ገንዘብ ከዓኒ ኣምፂኣ ሰሪሓ ኮታ ሰበይቲ ንሓዳራ እያ ትገብሮ። 5 ሳንቲም ሲ ኣይትብልን እያ። ንሓዳራ ንስድራ ትሕግዝ፣ ብዙሕ ነገር እዩ ዘሎ። ረዲካ ኣሎ። ምስምማዕ ጥራይ ምስምማዕ እዩ ደየለ። ኣበይ ካብ ደይ ምስምማዕ ምምፃእ እዩ። ሰሪሓ ደሞዛ ክተምፅእ ከላ ኣብ ገዛ እያ ትገብሮ፣ ኣብ ገዛ እያ ተጥፍኦ ንደቃ ንሓዳራ። እሞ እንታይ ኢለ ድያ ብዛዕባ ናይ ገንዘብ? ናይ ገንዘብ ኣይኮነን እኳ ተዛሪቡ እሱ። እታ ናተይ ሲ ኣይትሕዝያ ናይ ዘለኹም ማለት እኮ እዩ ሽግር ላላ ኮይኑ። እታ ሰሪሓ ንሳሲ ገንዘብ ክትሕዝ ከላሲ እታ ሽሙ ትኸውን ኣላ ትብል ኣለኻ። ሓቁ እዩ፣ ሓቁ እዩ። እሞ ዝበልኩ ሲ ኣብዚኣ ኣብዚ ሮዛ ሓፍቲ፣ ኣብዚኣ ክሳይ ዶ ክንገብር ወዲ ጀጋና ሓወይ? ኣብቲ ናይ ገንዘብ ዋላ እንድሕር ሕጂ እንታይ ድዩ ፅቡቅ ኣለካ ኣብቲ ገንዘብ። ሕጂ ሓደ ሓደ ግዜ እቲ ገንዘብ በበይንኻ መሓዝ እውን ሽግር የምፅእ ኣሎ። ሓቂ ዘረባ ምሻ ኣሎ። ሰብ ነናቱ ህይወት እንዲ ዘለዎ ኣብቲ ሓዳሩ፣ ግን ንሳ ገንዘባ ትሕዝቶ ኮይና እሱ ገንዘቡ ዝሕዝቶ ኮይኑ ቁሩብ ኣብዚ እውን ፀገም ኣሎ። ኣበይ ድዩ ገንዘቦም ትሕዙ እኳ ገገዝኦም ዘለዎም ሰባት እኮ እዮም። ኣብ ሓደ ገዛ ዘሎ ኖ፣ ኣብ ሰብ ሓደ ሓዳር ገዛ ዘለዉ ዋላ ኣለዉ ኣይሳኑን እዮም። ላላላላ፣ ሓንቲ ባንኪ እያ ትፍቀዶ። ኣለዉ ኣለዉ፣ ወዲ ጀጋኑ ኣለዉ። ኣለዉ። እሞ ኣበይ ኣብ ካልእ እምበር ኣብ ሆላንዲ ሓንቲ ባንኪ እያ ትፈቀደካ። ሰብኣይ ናና በዓል ሓዳር ከምሎ። በዓል ሓዳር ተኾይንካ ሓንቲ ባንኪ እያ ትፍቀደካ። ኖ ኖ ኖ፣ ላላ ኣብዚ ላላ። እሳት እቲ ሓንቲ ኸ ብሽሙ ድዩ ብሽሙ ንሱ? ኣብዚ ናና እንታይ ኣሎ መስልካ? እዎ፣ ሕጂ እንታይ እሞ ናይ ሰበይቲ እንታይ እሞ ብሽም ጓል ሰይቲ ዳ እንታይ እሞ እቲ እንታይ ጽናሕ እሞ ብራዘርታ ክነግረካ ወዲ ጀጋኑ፣ ጽናሕ ነግረካ። ናይ ኣብዚ ናህና ዘለናይ ሕጂ ናይ ሰብኣይ ናይ ሰበይቲ ነናህና ኣለና። ናይ ወድኻ ናይ ኩላህና እዩ ዘለና። ናይ ቆልዓ እዎ፣ እዚ ናይ ቆልዓ ተውፃሎም ትኽእል ኢኻ እኮ። ክተቐምጠሎም ትደሊ ኣብዚኣ ሕጂ ኣነ እናኾለፍና እቲ ሓሳብ ኣይከይድን እዩ። ኣብዛ ዓዲ እዚ ሰብኣይን ሰበይትን እንተኸይንካ ሓንቲ ባንኪ ተውፅእ። እታ ባንኪ ግን ካርዲ፣ ክልተ ካርዲ ይመፅእ፣ ተምፅእ ትኽእል ኢኻ ክልተ ካርዲ። ናትካ ካርዲ ኣለካ፣ ሓደ እንታ ባንኪ ሓንቲ የንዋ። ሰበይቲ ከዓ ካርዲ ትሕዝ። ረዲክላ ሓንቲ እያ እታ ባንኪ። ስኺ ሕጂ ስቤዛ ተደሊኺ፣ ገሊኦም ግን ከመካየድ ኣሎ። ሕጂ ኣብ ገለ ሓዳር ዝረኣኽዎ፣ ናይ ስቤዛ ናባኺ ወይ ናይ ቆለውዕ ድዩ ወይ ዝኾነ ገንዘብ ናይ ስቤዛ ናብታ ናትኪ ይገብረልኪ። ረዲከሎ ናትኪ በቃ። ግን ሓንቲ ባንኪ እታ ሓንቲ ባንኪ ኮላ ሓንቲ ካርዲ ሒዞም ዝኸዱ ሰባት ኣለዉ። ክልተ ነናትካ ዝበሃል የለን። እዎ እሞ ከምኡ ከ ድብል ዘለኹ ሳሌም። ሓንቲ ካርድያ፣ ሓንቲ ኢኻ ካርድያ፣ ሓንቲ ኮድ። ንኸመይ ደኣ ተልካ ኣብዚ ዓዲ እንታይ ይብልኹ መሲልኪ? ክልተ ካርዲ ባንኪ ትሕሽካ ነናትካ፣ እዞም ዓዲ ይፅውዑኻ። ሰብኣይን ሰበይትን ከለኹም ሲ ከመይ ጌርኩም ካርዲ ሕሽኩም ነናትኩም ባንኪ ተውፅኡ ኣለኹም? ብፍላይ ኣውትኬሪን ትጥቀም ከላይ ተኸይና እታ ጓል። ሕጂ ባይዘወይ ሰብ ሓዳር ከሎ ክልተ ካርዲ ሕጂ ዝኸይድ ሰብ የለን። ነናቶም ባንኪ ሲ የለን። ሓንቲ ባንኪ ሓንቲ ኮድ ሕዞም ይኸዱ። ገሊኦም ድማ ናቶም ጥራሕ ሓንቲ ባንኪ ይሕዙ እሞ ነታ ሰበይቶም ድማ ብጥረ ገንዘብ ድዮም ስቤዛ ዝገድፉላ ገለ መለ ድዮም ማይ ዓርፍ። ሕጅስ ከምዚኣ እናግበርካ እያ ትኸይድ። እንጂ ነናቶም ካርዲ ሒዞም ሓንቲ ባንክ ኮይናሲ ኣብ ኣሜሪካ ኣይበልክዎን። ኖ፣ ኣይትጋገ። ኣብ ኣሜሪካ ከምኡ ይኮነን። ኣነ እኮ ገሊኦም ገለ ሕሙማት ርእሲ ኣለዉ ከም በዓል እዛ ሆስት ትብል ዘላ። ኖ፣ ኣይትጋገ። ኣብ ኣሜሪካ፣ ኣነ ኣሜሪካ ዘለኹ እየ። ኣብ እስራኤል ሕጂ ነናትካ ባንክ ከተውፅእ ትኽእል እያ። ምክንያቱ እታ ጓል ኣንስተይቲ ትሰሪሓ፣ እቲ ወዲ ተባዕታይ ይሰርሕ እዩ። ነናትካ ባንክ ከተውፅእ ትኽእል እያ። ዝሓተካ መንግስቲ የለን። ኣብዚኣ ኣነ ናይ ሆላንድ እየ ተዛሪበ፣ እዛ ናይ ባንክ። ናይታ ደለዋ እዩ ዝዛረብ ደሎ እሱ። እምበር ኣሜሪካ ዳ እንታይ እሞ ፈልጠ እየ እሞ፣ ግን ኣሜሪካ ሰሪሑ ስለ ዝኣቱ ሰብ ነናቱ ገለመለ ኣብ ኣውሮፓ ከምኡ እዩ። ኣነ ዝሰርሕ እንድሕር ሃልየ፣ ሰበይትኻ ከዓ ዓዲ ውዒል እንድሕር ከይና፣ ወይ ድማ ክልቴኻ ኣውትከሪ እንተኸንካ ክልተ ባንክ ክትሕዝ ኣይፍቀደካን። ኣይፍቀድን መሙሰረቱ። ትሰርሕ ተኾንካ ግን ኣብ ናትካ ይወርደልካ፣ ናትካ ተውፅእ ናቱ ማለት እዩ ኣሎ። ዋላ እታ ጓል ትሰርሕ ተኸይና፣ እስኻ ትሰርሕ ተኸይንካ ኣብዚ ዓዲ እውን I don't know, it's possible ክኸውን እዩ ክተውፅእ። ኣብቲ ናታ ይወርደላ ንዓቱ ደሞዛ፣ እሱ ከዓ ኣብቲ ናቱ። ግን ኣነ ሕጂ ሰበይተይ እንድሕር ከይና ኣላ ክልቲያና ንሰርሕ ኣለና፣ ነናታ ባንኪ ክተውፅእ ባንኪ ይደልያኒ። ዋይ ንምንታይ እሞ ከምዛ ዝበለክ እዩ፣ በበይንኻ ገዛ ኣለኻ ማለት እዩ። እሳ ገንዘባ ባንክ ኣለዋ፣ ኣነ ባንክ ኣለኒ፣ ሓላፍነት ዋላ ይስማዓካን እዩ። ከምዚ ንዕንደ ከምዚ ግበር እዮ እቲ ገንዘብ ከምዚ ግበር እዮ ብዙሕ ክትበኣስ ኢኻ። ሶ ሰብኣይን ሰበይትን እንተኮይኖም ሓንቲ ባንኪ ክትህልዎም ኣለዋ። እሳ ድማ ብስምምዕ ሰብኣይን ሰበይትን ገንዘብ ሰበይቲ ኣይትርእዮና ዝበሃል የለን። ኣነ ባንኪ ሰበይተይ እተን ዘለዋ ገንዘብ እንታይ ነውፅእ ኣለና ኣበይ የውፅእ ኣለና መሰላ እዩ ክትሪኦ። ካብ ሰበይቲ ድሕባእ ገንዘብ የለን ማለት እዚ ናይ ገንዘብ ድሓን ተሰማሚዕኻ እዩ። ኣነ ዝበልክዋ ግን እንድሕር ሰበይቲ ገንዘብ ትሕዝ ሃላ ሰሪሓ ትመፅእ ታልያ ቁሩብ ኣብዚ ኤውሮጳ ትርእዮ ኢኻ ዘለኻ ከቢድ እዩ። ኣብ ኤርትራ ሰሪሓ ገንዘባ ተምፅእ ሰበይቲ ገለመለ ብዙሕ የለን። ይሽቅላ እየን እኳ ኣዴታትና፣ ሽቕለት ወፍራ እየን። ግን ሓንቲ 100 ናቕፋ፣ 80 ናቕፋ ድዩ ገለመለ እየን ዘምፃ። ከምዚ ገንዘብ እዚ ኣይኮነን ኩሉ ግዜ ከዓ ኣይኮነን ዝሽቅላ። ኣብዚ ግን ጓል ኣንስተይቲ እንድሕር ዘይሰርሐት ከዓ መንግስቲ ስለ ዝባ እቲ ገንዘብ ስለ ዝሓዘቶ ክትረዳዳ ኣይትኽእልና። I don't know፣ እስከ ናትኩም ከዓ ድሓን። ድሓን ኣብዚኣ ኣነ ሓንቲ ወዲ ጀጋና ሓወይ እንታይ ክብል ደልያ መወዳእታ ማለት እዩ። ኣነ ስቕ ኢለ ክሰምዓኩም እየ። እዚኣ ናይ መወዳእታ ሓንቲ ክዛረብ ማለት እዩ። ንሕና እቲኦም ኣወዳት ኣነ ከም ኣቦ እየ ገለ ይንበል ቁሩብ ንግደፍ። እቴን ኣዋልድ ከዓ ኣነ ከም ኣደ እየ ዘይኮነስ ቁሩብ ንቀራረብ ምሻ ኣለካ። ኣብዚ ደገ ከም ዝበልካዮ ሲ ጓል ኣንስተይቲ ዋላ ደኺማ መፅያ ሕጂ ምስቲ ድኻም ምስቲ ስራሕ ከምዚ ናይ ኣደይ ነቦይ ትብሎ ነበረት ክፃወረካ ኣይትኽእልን እያ፣ ክፃወረኒ ትኽእልን እያ። ሕጂ ኣነ ንዐን ክድግፍ ኢለ ኣይኮንኩን፣ ንዓና እውን ንዐን ክፀቅጥ ኢለ ኣይኮንኩን። ንቀራረብ፣ ህልኽ ንግደፍዎ። በቃ እዚኣ ጥራይ ዝብል ኣነ። ናበይ ኢኻ ትቀራረብ? እንታይ ኣሎ መሲልካ? ምስቲ ህይወት ንቀራረብ፣ ምስቲ ናይ ፃዕሪ ንነብሮ ጓል ኣንስተይቲ ኣብ ደገ ዘላ ኣነ እንታይ እየ ዝብሎ ፅጋብ ጥራይ እዩ መሰረቱ፣ ፅጋብ እዩ። ክብረት ትፈቱ ጓል ኣንስተይቲ ይብለካ ኣለኹ። ስድራኣ ተኽብር፣ ክብረት ትፈልጥ ጓል ኣንስተይቲ ፍቕሪ ትባ ተሊኻ ኣነ ይፈልጥ እየ እታ ጓል ኣንስተይቲ ፍቕሪ ከም ትበካ ኣለዋ። ክንደይ ንፉዓት እኮ ስጋብ ሕጂ ክብረት ዝፈልጣ ትሕትና ዘለወን ዋላ ይፋትሓ ዋላ ሓዳር ሃልወን ክቡራት ደቂ ኣንስትዮ ኣለዋ። መሰረቱ ፊዕፊዕ ትብል ጓል ኣንስተይቲ ግን ፅጋብ ጥራይ እዩ። ምክንያቱ ኣብዚ መፂኻ ሲ ምስ ሰብኣይ እንታይ እሞ ኢዚ ዝኾነ ህይወት እኳ እዩ ዘሎ። ገንዘብ ቀሊሉ ክተምፆ ትኽእል ኢኻ፣ ስራሕ ቀሊሉ ክተምፆ ትኽእል ኢኻ፣ ስቤዛ ብቀሊሉ ክተምፆ ትኽእል ኢኻ። ኩሉ ቀሊል እዩ። እንታይ ደኣ እዩ ጓል ኣንስተይቲ ቁሩብ ክስታይ ክትከውን ኣለዋ፣ ትሕት ክትብል ኣለዋ። ንሰብኣይ ሞር ስቕጠት ክትገብረሉ የብላን። ንሕና ሕጂ ኣነ ንፀዓዱ ክመስል ኣይክእልን እየ። ኣነ መፅየ ብቲ ክሽነ እቲ ኩሉ ናይ ሰበይቲ ክሰርሖ ኣይክእልን እየ። በቃ ዋላ ክሕግዛ ተደለኹ ብፍቶተይ እምበር ንዓባ እዚኣ ከም ዝግበራ፣ ንዓባ እዚ ከም ዝግበሮ፣ ንዓባ እዚ ፀብሒ ከምዚ፣ ንዓባ እዚ ገዛ ኮስትሮ፣ እዚ ገዛ ባ ወልውሎ። እንታይ ይኸውን መሲልካ? ኦኬ ኣብዚ ገዛ እሳ እያ ዘላ ሰብኣይ ማለት እዩ። ክልተ ሰብኣይ ክህልው ይክእሉን እዮም። ኣነ ግን እንታይ ይገብር እዚ ናይዚ ኤውሮጳ ርኤ ክብረተይ መጀመርታ ክሕሉ ኣለኒ። ቁሩብ እቲ ንዓይ ዝመስል ሲ ቁሩብ ኮፍ ኢለ ታልየ ንእሽተይ ክሕግዝ ኣለኒ። እንጀራ ተውፅእ ተልያ መግቢ ትገብር ታልያ ኩሉ ነገር ኣነ ከዓ ኪድ ኢለ እቲ ናይ ሳሎን ማሽን ጌርካ ውልውል ተበልካዮ እንታይ ፀገም ኣለዎ ድዩ? እንታይ ፀገም ኣለዎ? ሕጂ መሰረቱ ግን እዚ ከነንቲ ዋና ሓደ ሰበይቲ ትሕት ክትብል ኣለዋ። ሰብኣያ ኣብ ክሽነ ዘይሓገዘኒ ኣብ ገዛ ከምዚ ዘይገበረኒ ኢላ ሓዳራ ትፈትሕ ሰበይቲ ኣኸለትን ኣላ። ሓዳር ከይገበረቶስ ኮፍ ክትብል ኣለዋ ገዛ። ሰብኣይ ፍቕሪ ከሊእኒ ቁማርጂ ኮይኑ ናብ መስተይ ዝውዕል ንዓይ ቁሊሕ ኣይብለንን እዩ ኢልካ ክትፈላለ ወይ ክትበኣስ ፀገም የብሉን፣ ሓላል እዩ። ገዛ ይሕግዘንን እዩ ገለመለ ግን እዚ ኩሉ ሰሪሑ እናእተወልካ እናእተወ ገንዘቡ ክብረት እናሃበካ ደቅኻ እናኣለየልካ ከሎ ንንፋስ ዘይህበካ ከሎ ኣነ ነው ኣነ ካብቲ ንእሽተይ ነገር ናይ ክሽነ እቲ ዝገብሮ ዘሎ ነገራት ርኢኻ ከም ሰብኣይ ክትኮርዓሉ ኣለካ። ኣነ ሕጂ ንሰበይቲ ክሕጉስ ኢለ ኣብ ክሽነ ኣይውዕልኒ፣ ኣብ ክሽነ ኣይውዕልኒ። ንሰበይቲ ክሕጉስ ኢለ ኣብ ክሽነ ኣይውዕልኒ። መሰረቱ ኖ ክሽነ ክትሕግዝነኒ ኣለካ ገለመለ ንዓባ ክሽነ ፅሪ ትብለኒ መዓልታዊ ኖ። እንታይ እሞ ሓዳር ዘይብልካ እኮ ክትከይድ ትኽእል ኢኻ። እንታይ ፀገም ኣለዎ ድዩ? ብሓንሳብ ኢና ዘለና ወዲ ጀጋኑ ሓወይ እኮ። ኣነ እኮ ዝብለካ ዘለኹ ሲ ምሻሎ ከም ዝበልካዮ ንኣብነት ሕጂ እሳ እንድሕር መግቢ ገለ መለ ገዛ እንጀራ ገለ ትገብር ሃልያ ቆልዑት ሒዝካዮም ትወፅእ። ንኣብነት ኣነ ቆልዑት ሒዘ እዮም ወፅእ ተዛውሮም እቶም ቆልዑት ንባዕልካ ንፋስ ትህረን ገለ ማለት እዩ። ሕጂ ካብዞም ናይ ጸዓዱ ከዓ ዝውሰድ ቁሩብ ኣሎ። ብዙሕ ዋላ ይኹንሲ ካብ 100ስ ዋላ 10 ኣሎ። ንኣብነት ሲ ስራሕ ውዒልካ መጺኻ ነብስኻ ተሓጺብካ ዋላ እንድሕር ቆልዑት ሒዝካዮም መጺኻ ተዛውሮም ኮንካ ንሳ መግባ ትገብር ገለገለ ገዛ ከምዚታት እዩ እምበር ኣነ ጓል ኣንስተይቲ እውን ብሓፈሻ ዓንተቦይ ዋላ ስሚር ትዛረብ ነይራ እንድያ ጓል ኣንስተይቲ ናይ መወዳእታ ሓፂሩ ኣብ መወዳእታ ክነግረካ። ሮዚ።